ዓድሞ እግዚኣብሔር ይመስገን። እግዚኣብሔር ኣብ ናይ ነፍሲ ወከፍና ጉዳይ ክኣቱ ዝደሊ ኣምላኽ እዩ። ኣሜን። ክኣቱ ይደሊ እግዚኣብሔር። ሃሌሉያ። ብእምነት ግና ንእግዚኣብሔር ፍቐድሉ። እግዚኣብሔር ይመስገን። እግዚኣብሔር እንድሕር ጸዊዕናዮ ግና ኣምላኽ ይመስገን። ሃሌሉያ። እግዚኣብሔር ግና ጽቡቕ ገይሩ ይሕዞ። ኣምላኽ ይመስገን። ይልውጦ። ሃሌሉያ። ንዓና ንምስጋር ምኽንያት ይጥቀመሉ። ሃሌሉያ። ምስ ምኽንያቱ ኣነ ምሳኻ ክኸውን እየ ኢሉ። ብሓዊ ምስ እትሓልፍ ኣይክትነድድን ኢኻ። ድሞ ደሊ ኣለኹ ኣሕዋተይ። እስከ ብዝፍለጠኒ መንገዲ እግዚኣብሔር ኣቦ ደበኽ በለለይ በሎ። ኣብ ኩነታተይ መጺኻ እግዚኣብሔር ኣቦ፣ ሃሌሉያ፣ ደበኽ። ኣብ ኩሉ ኩነታቶም እናኣተወ ብዝርድኦም መንገዲ ኣምላኽ እንታይ ከም ዝመስልን ኣምላኽ ከመይ ዓይነት ከም ዝኾነን ብዝርድኦም መንገዲ፣ ብዝፍለጦም መንገዲ። ብዙሕ ግዜ ኮኒ ከምዚ ንብል ናብ ጉዕዞ ህይወትና ምሽ እናኸድና ኸድናስ ኣነስ ንኣምላኽ ከምዚ ገይረ ተረዲኤ ኣይፈልጥን እየ። ተረኺብካ ማለት እዩ። ረኺብካ፣ ኣብ ኩነታትካ እንታይ ጌርካ እግዚኣብሔር መጺእካ ተገሊጽልካ ማለት እዩ። ብኸምዚ ሓሲበ ኣይፈልጥን፣ እግዚኣብሔር ብኸምዚ ይመጽእ ኢለ ኣብ ህይወተይ ኣይተጸበኾ ነይረ፣ ኣገሪምኒ ንብል ማለት እዩ። ንሱ መንክር እዩ፣ ኩሉ ሻዕ እንዳገረመካ እዩ ዝኸይድ። ኣሜን። እናደነቐካ ይነብር ማለት እዩ። ምስኡ ክትጓዓዝ ምእንቲ እግዚኣብሔር ይመስገን ኣምላኽ ከምኡ እናገበረ ይኸይድ። ኣብዚ እግዚኣብሔር ድማ ሕጂ እንደገና መሊሱ ነዚ ተስፋ እዚ ንደቂ እስራኤል ኣብ ምድሪ ግብጺ ኣብ ባርነት ከለዉ እንደገና ንዖም ብዝስቆረ መንገዲ ሕጂ እውን ንዓታቶም ክግለጸሎም ከሎ ንርኢ ማለት እዩ። ባሮት ኮይኖም ኣቦታቶም ኣባሓጎታቶም ኣርባዕተ ወለዶ 400 ዓመታት ልዕሊኡ እውን ማለት እዩ ከም ጸንሑ መጽሓፍ ቅዱስ ነግረና እሞ ኣምላኽ ከውፅኦም ምስ ደለየ ሓደ ነገር ገይሩ ብለና መጽሓፍ ቅዱስ። ራእዩ ኣምላኽ ካልእ ሚንስ ስኢኑ ይኮነን። ቅድሚ እዚ እኮ 10 ተኣምራታት ገይሩ እዩ። ሓቀይ ምሽ? ፈርዖን ዝሰምዓሉ መንገዲ እንታይ ገይሩ እግዚኣብሔር? 10 ተኣምራታት ገይሩ። ዝገርም ነገር ግን እዚ መወዳእታ ዝገበሮ ተኣምራት ፈርዖን ዋላ ሓደ ወዲ ሞይቱ እውን ኮነ ዝቕጽል ዓይነት ሰብ እዩ። ብጣዕሚ ተሪር ከም ገለ እዩ። ግን እግዚኣብሔር ንፈርዖን ጥራሕ ደይኮነ ክዛረብ ደልዩስ እንተላይ ንህዝቡ ድማ እግዚኣብሔር ክዛረብ ደልዩ። እቲ ቅድሚ እዚ ዝነበረ 10 ተኣምራታት ንመን እዩ ዘረባ ነይሩ? ንፈርዖን እዩ ነይሩ። በቃ ንህዝቡ ብርሃን ይገብር፣ ኣብኡ ጸልማት ይገብር። ንህዝቡ ጽቡቕ ዝናብ ይህብ፣ ኣብቲ በረድ ይገብር። ኣብቲ ሞት ይገብር፣ ኣብቲ ደሓን ይገብር። ከምኡ እንዳገበረ እግዚኣብሔር ብዙሕ ነገር ገይሩ ማለት እዩ። ኣብዚ ግን ኣምላኽ ነቲ ናይ ኪዳን ህዝቢ፣ ነቲ ተስፋ ዝተኣትወሉ ህዝቢ፣ ነቲ ሓንሳእ እግዚኣብሔር ዘተስፈዎ ህዝቢ ግና ብዝበለጸ መገዲ መሊሱ እግዚኣብሔር ተሃገብሮ ከሎ ብዝርድኦ ቋንቋ ምስ ኩነታቱ ብዝኸይድ እግዚኣብሔር ክዛረብ ከሎ የርእየና። ኣብዚ እግዚኣብሔር ባዕሉ እዩ ማለት እዩ። ኣምላኽ ንሙሴ እንታይ ኢልዎ ማለት እዩ? ንደቂ እስራኤል ከም ዝግበሩ በሎም ኢልዎ። እንታይ ክገብሩ? ገንሸል ይውሰዱ። እንታይ ይግበሩ? ይሰውኡ መስዋእቲ ነንማይ ቤት ኢሉ እግዚኣብሔር ክዛረብ ከሎ የርእየና። ሙሴ ድማ ንኩሎም ዓበይቲ እስራኤል ጸዊዑ በሎም፣ ነንማይ ቤትኩም ገንሸል ሓሪኹም ውሰዱ እሞ ፋስጋ እንታይ ግበሩ? ሕረዱ ኢልዎም ማለት እዩ። ሕራይ ኢሎም ኣዚዞም። ሓቀይ ምሽ? ሓቀይ እንደ ምሽ? እግዚኣብሔር ንዝሃበካ ተስፋ መቸም ብምእዛዝ ኢኻ ናብ እንታይ ተምጽኦ ማለት እዩ? ናብ ፍጻሜ ተምጽኦ ማለት እዩ። ተስፋ ዘበለ ኩሉ ብደይ ምእዛዝ ተስፋ ኮይኑ እዩ ዝነብር። ተስፋ ናብ ፍጻሜ ክመጽእ እንድሕር ኮይኑ እግዚኣብሔር ዘተስፈወና ዝተፈላለዩ ነገራት ኣሎ። ነቲ ተስፋ ዝበቅዕ፣ ነቲ ተስፋ ዘማልእ ነገር ካባና እንታይ ይድለ መስለኩም? ምእዛዝ ዝበሃል ይድለ። መጽሓፍ ቅዱስ እዚ ክንዛረቦ ጸሓ ናይ ኣብርሃም ነገር ኮኒ ኣብርሃም ዝተኣዘዘሉ ቦታ ተባሂሉ ይፍለጥ ማለት እዩ። ኣብርሃም ንኣምላኽ እንታይ ዝገበረሉ? ዝተኣዘዘሉ። ኣብርሃም ብዛዕባ ንኣምላኽ ምፍርሑን ምእዛዙን ምስ ተሰምዐ ይብለና ማለት እዩ። ን22 ዘፍጥረት ክዛረብ ከሎ ማለት ደቂ እስራኤል ድማ ከይዶም ከምኡ ገበሩ ይብለና ማለት እዩ። ከምቲ እግዚኣብሔር ንሙሴን ንኣሮንን ዝኣዘዞም ከምኡ ከም ዝገበሩ መጽሓፍ ቅዱስ ኣቐሚጥልና ኣሎ ማለት እዩ። ዕብራውያን 11 እንታይ ይብል? እቲ በኹሪ ዘጥፍእ ዝነበረ ምእንቲ ከይቀርቦም ብእምነት ፋስጋን ምንጻህ ደምን ገበሩ ይብል። ኣምላኽ ንሙሴ እንታይ ኢልዎ? ንግብጺ እታ ገብረ ብለይቲ ክሓልፋ እየ፣ ናይ ሞት መልኣኽ እታ ገብረ ላይ ክሰደላ እየ፣ በኹሪ ዘበለ ኩሉ ክወቅዕ እየ። ስለዚ ንኣትኩም ግዳ ምድሓን ምእንቲ ክኾን፣ ኣባኻትኩም ግዳ በኹሪ ዘበለ ምእንቲ ከይቅተል፣ እዚ ነገር እዚ ክትገብሩ ደልየ ኣለኹ ኢሉ። በጃኻ ሙሴ ግደፈና። ለኪምና ተኸደ፣ ደቅና ምስ ደቂ ፈርዖን ምስ ደቂ ግብፃውያን እንተ ሞቱ ኸ ኣይበሉን ማለት እዩ። ነቲ እግዚኣብሔር ዝሃቦም ናይ ተስፋ ነገር ወሲዶም ብእምነት ክገብርዎ ከሎ እዩ ዘርእየና ማለት እዩ። እምበር ዘፍርሕ ነገር እዩ። ናይ ሞት መልኣኽ በዚ ክሓልፍ እዩ ክበሃለካ ከሎ መቸም ቀሊል ነገር ኣይኮነን ማለት እዩ። It's very shocking። ብጣዕሚ ዘፍርሕ ማለት እዩ። ኖ፣ ኖ፣ በጃኻ ትረፈና ደሓን ከይልክመና ተጋግዩ። ስሒቶ ንዓና ከይሃርመና ክትብል ትኽእል ኢኻ ማለት እዩ። ግና ከሳቶም ኣምላኽ ይመስገን ተሃገብሩ ከለዉ ነቲ ተስፋ ኣምላኽ ወሲዶም ሕራይ ከምኡ ክንገብር ኢና ኢሎም ኣምላኽ ይመስገን ክእዘዙ ከለዉ መጽሓፍ ቅዱስና ሰኒድልና ኣሎ ማለት እዩ። ስለዚ ንሙሴና ኣሮን ብለይቲ ጸዊዖም ዝኾነ ምስ ኮነ ንስኻትኩምን ደቂ እስራኤልን ተንስኡ እሞ ካብ ማእከለይ፣ ካብ ማእከል ህዝበይ ውጹ፣ ከምቲ ዝበልኩምዎ ኪዱ ንእግዚኣብሔር ኣምላኽ እንታይ ግበሩ ኢሉ? ኣገልግሉ ኢሉ ፈርዖን ከም ዝለቐቖም ነገረና። ደቂ እስራኤል ዝገበርዎ ነገር ንኹላትና ሓድሽ ነገር ኣይኮነን። እንታይ እዮም ገይሮም? እግዚኣብሔር መስዋእቲ ገንሸል ሕረዱ፣ ነቲ ደም ከዓኒ ኣብ ሰለስቲኡ ልዳት፣ ኣብቲ ናይ ላዕሊ ክልተ ቀዋሚ ልዳት እንታይ ገበርዎ? ልኸይዎ። ማንም ሰብ ከዓኒ ካብ ቤቱ እንታይ ይግበር ኢሉ ኣይውፃእ፣ ኣብ ውሽጢ ይኹን ኢሉ ኣምላኽ መስገን። እቲ መልኣኽ ነቲ ምልክት ደም ርእዩ እንታይ ክገብረኩም እዩ? ክሓልፈኩም ኢሉ። እግዚኣብሔር ኣምላኽ እንታይ ዝገብር ዘሎ እንድሕር ኢልና፣ እግዚኣብሔር ነቲ ሓንሳብ ኣብ ዘፍጥረት ምዕራፍ 3 ጥቕሲ 21 ዘተስፈዎ ተስፋ መስዋእትነት፣ ኣምላኽ ብዝህቦ መስዋእትነት ደቂ ሰባት ዝድሕንሉ ነገር እንታይ ዝገብሮ ዘሎ ማለት እዩ? ሞር እናገለጾ ድመጽእ ዘሎ ማለት እዩ። ናብ ጋህዲ ዘምጽኦ ዘሎ ማለት እዩ። ሓድሽ ነገር ኣይኮነ ኣምላኽ ዝገብር ዘሎ። ነቲ ሓንሳእ ዘተንስኦ ሓሳብ፣ ነቲ ሓንሳእ ዝመኸሮ ምኽሪ ኣብኡ እግዚኣብሔር ክዓዪ ከሎ፣ ክሰርሕ ከሎ መጽሓፍ ቅዱስና ኣቐሚጥልና ኣሎ ማለት እዩ። መጽሓፍ ቅዱስ ብዛዕባ ደቂ እስራኤል ክዛረብ ከሎ ኣብ መዝሙር ዳዊት 105 ሓደ ቃል ኣሎ ክነንብቦ ብጣዕሚ ደስ ዝብለኒ ማለት እዩ። ሓደ ሓደ ነገራት እውን ኣብኡ ክንሪኦ ዘለና ሓሳብ ስለ ዘሎ ማለት እዩ። መዝሙር ዳዊት 105 መጽሓፍ ቅዱስ ካብ ጥቕሲ 8 ጀሚሩ እንታይ ይብል? መዝሙር ዳዊት 105 ካብ ጥቕሲ 8 ጀሚሩ ነቲ ምስ ኣብርሃም ዝኣተዎ ኪዳኑ ንይስሓቅ ዝመሓለሉ ማሕላ ምድሪ ከነኣን ዕድለት ርስቶም ክትከውን ክህበካ እየ ኢሉ ንያዕቆብ ከም ሕጊ ንእስራኤል ከኣ ከም ናይ ዘለኣለም ኪዳን ገይሩ ኣቆሞ። ብቁጽሪ ሒደት፣ ኣዝዮም ሒደት ኣብኣ እውን ስደተኛታት ከለዉ ይብል፣ ኣብ ግብጺ ማለት እዩ። ካብ ህዝቢ ናብ ህዝቢ፣ ካብ መንግስቲ እውን ናብ ካልእ መንግስቲ ከም ዝሓለፉ ብለና መጽሓፍ ቅዱስ። ክሓልፉ ከለዉ ሲ ንሱ ሰብ ክጠቕዖም ኣይሓደገን፣ ንቕቡኣተይ ኣይትተንክይዎም፣ ንነቢያተይ ድማ ክፉእ ኣይትግበሮም ኢሉ ምእንትኦም እንታይ ገበረ ይብል? ነገስታት ገሰጸ ብለና ማለት እዩ። ይሲ ኣምላኽ ሕጂ ንቕቡኣተይ ኣይተንክዮም ክበሃል ከሎ ሕጂ በቃ ከምዚ ኣብዛ መድረኽ ደይብና ንሰብ ንዓና ጥራሕ እዩ ዝምልከተና በዚ ዘመን ማለት እዩ። ንኩሉ እቲ ናይ እግዚኣብሔር ህዝቢ ዝምልከት ቃል እዩ። ኣሜን ኣሜን። እግዚኣብሔር ብዛዕባ መን ተዛሪብዎ እዚ? ብዛዕባ ፍሉያት በቃ ፍሉይ ቅብኣት ኣለዎም ንብሎም ናይ ዘመንና ዓይነት ኣዘራርባ ኣረዳድኣ ኣይኮነ ማለት እዩ። ኣብቲ ናይ እግዚኣብሔር ናይ ዘለኣለም ምኽሪ ጠሊቕና እንድሕር ርኢናዮ እቲ ቃል ከምኡ ይኮነ ዝትርጎም ማለት እዩ። ብዛዕባ ህዝቢ እግዚኣብሔር ዝዛረብ ዘሎ ብዙ ማለት እዩ። ኣሜን። ብዛዕባ እቲ ኪዳን ዘለዎ ህዝቢ፣ ተስፋ ዘለዎ ህዝቢ፣ ናይ ዘለኣለም ናይ ምድሓን ኪዳን ዝተቐበለ ህዝቢ፣ ናይ ዘለኣለም ናይ ምስ እግዚኣብሔር ዝነብረሉ ተስፋ ዝሓዘ ህዝቢ ንዑ እግዚኣብሔር ንቕቡኣተይ ዝብሎ ዘሎ ማለት እዩ። ነገስታት ገሰጸ። ንፈርዖን እንታይ ገይርዎ እግዚኣብሔር ኣብዚ? ልክዑ ገይሩ፣ ብልክዑ ገይሩ እንታይ ገይርዎ? ገሲጽዎ። ክሳብ ኪዱለይ፣ ውጹለይ ካብ ማእከልኩም። መጽሓፍ ቅዱስ ዝዛረብ ከሎ ግብጺ ደቂ እስራኤል ብምውጾም ተሓጎሰት ትብለና ማለት እዩ። ክሳዕ ክንድዚ እንታይ ወሪድዎም ነይሩ ማለት እዩ? ጥሜት ናብ ሃገር ጸውዐ፣ ኩሉ ምርኩስ እንጌራ ሰበረ፣ ቀቅድሚኦም ሰብኣይ ለኣኸ እንዳበለ ብዛዕባ ዮሴፍ ዝዛረብ። ነእጋሩ ብመቑሕ ሳቐዩ፣ ነፍሱ ኣብ ሓጺን ኣእተወት፣ ቃሉ ክሳዕ ዝፍጸም፣ ቃል እግዚኣብሔር ክሳዕ ዝፍትኖ፣ ንጉስ ልኢኹ ኣፍትሖ፣ ገዛኢ ኣህዛብ ክኸውን ሓራ ኣውጽኦ እንዳበለ ይነግረና። ኣምላኽ ይመስገን። ብድሕሪኡ ንሙሴ ባሪኡ ኣብ 26 ንሙሴ ባሪኡ ንኣሮን ሕሩዩን ለኣኸ። ኣብ ማእከሎም ትእምርትን ተኣምራትን ኣብ ሃገር ካም ድማ ተኣምራት ገበሩ። ጸልማት ለኣኸ፣ ኣጸልመተ ኸኣ፣ ንቓላቱ እውን ኣይተጻረርዎን። ማያቶም ናብ ደም ለወጠ፣ ዓሳታቶም ከኣ ቀተለ እንዳበለ ይነግረና። ኣምላኽ መስገን። ኣብ መወዳእታ እግዚኣብሔር እንታይ ክገብር ከሎ ማለት እዩ? ብሓያል ቅልጽሙ ንህዝቡ ድማ ብዝርድኦ መንገዲ እግዚኣብሔር ናይ ዘለኣለም ተበጃዊ ኣምላኽ ከም ዝኾነ፣ ካብ ግብጺ ክወጽእ ከሎ እግዚኣብሔርስ ካልእ መንገዲ ስኢኑ ኣይኮነን። ንፈርዖን ክቐዝፎ ይኽእል ነይሩ እግዚኣብሔር። ገንሸል ሕረዱ ገለ ከይበለ ንወዲ ፈርዖን ክቐዝፎ ይኽእል ነይሩ እግዚኣብሔር። ብዙሕ ተኣምራት ገይሩ እዩ። ግና ኸ ኣምላኽ መስገን፣ ኣምላኽ ክዛረቦ ደልዩ ዘሎ ነገር እንታይ እዩ እንድሕር ኢልና፣ ንህዝቡ ኣብቲ ከቢድ ኩነታቱ ውሽጢ እግዚኣብሔር ንኺዳኑ ከርእዮ ደልዩ ማለት እዩ። ኣሜን ኣሜን። እግዚኣብሔር ብኻልእ መንገዲ ከም ትምህርቲ ገይሩ ዶ ይዛረቦም? ኣይርድኦምን እዩ። ከም ስብከት ገይሩ እንድሕር ተዛሪብና ብዙሕ ግዜ ኣይርድኣናን እዩ ማለት እዩ። ኣብ ኩነታትና ውሽጢ ግና መጺኡ እግዚኣብሔር እንታይ ይገብር ማለት እዩ? ኣይኮነን ዲኹም እዩ ምሽ? ኣብቲ ኩነታትካ መጺኡ ግን እግዚኣብሔር እንታይ ይገብር? ነቲ ናይ ዘለኣለም ሓሳቡ መሊሱ ምስኡ ትጣበቀሉ ምኽንያት ማለት እዩ። ንኣምላኽ ፊት ንፊት ርእየዮ፣ ነብሰይ ከኣ ድሒና ተሪፋ ትብለሉ ነገር እግዚኣብሔር ምልክት ገብር እንደሊ ብህይወትካ ማለት እዩ። እምበር ስብከትና ደኣ ተናሓተኩም ተረሲዑ ምበልኩምና ክንደይ ሰቢኽና ኢና። ኣሜን ኣሜን። ያ ንግዚኡ ይሰርሕ እዩ፣ ግናኸ እግዚኣብሔር ነባሪ ዝኾነ ምልክት ክገብር ክደሊ ከሎ ግና ባዕሉ ይመጽእ፣ ጣልቃ ይኣቱ። ኣምላኽ ይመስገን። ኣብ ህይወትና ይመጽእ፣ ይበጽሓና። ኣምላኽ ይመስገን። ኣብ ኩነታትና ይመጽእ። ኣምላኽ ይመስገን። ኣብዚ ነገር እዚ ደቂ እስራኤል ካብ ግብጺ፣ ካብቲ ኣምሪሩ ዝገዝእ ጸላኢ ማለት እዩ፣ ካብ ፈርዖን ሓራ ከውጽኦም ዝኽእል ሓይሊ ናይ እግዚኣብሔር ቅልጽም ጥራሕ እዩ ነይሩ። ናይ ሙሴ ዘረባ ኣይኮነን፣ ናይ ኣሮን ዘረባ ኣይኮነን ማለት እዩ። ኣምላኽ ይመስገን። ናይ እግዚኣብሔር ቅልጽም፣ ናይ እግዚኣብሔር ፕሮቪዥን፣ ናይ እግዚኣብሔር ሓልዮት፣ ናይ እግዚኣብሔር ውህበት ግን ካብ ከምኡ ዓይነት ባርነት ከውፅኦም ኣምላኽ እንታይ ዝገበሮ ማለት እዩ? ዝወድኦ ምኽሩ ንሱ ምዃኑ። እሱ ጥራይ ድማ ኣይኮነን ማለት እዩ። ፈርዖን ናይ ሰይጣን ምሳሌ እዩ ማለት እዩ። ነቲ ኣምላኽ ከገልግሎ ኢሉ ዝደልዮ ህዝቢ ንግዚኡ ባርያ ገይሩ ዝገዝእ እዩ። ባርያ ገይሩ እናሰቀቐ ዝገዝእ። ካብኡ እግዚኣብሔር ብመስዋእትነት ናይ ወዱ ገይሩ ጥራሕ እዩ ንኩሉ ሰብ ሓራ ዘውፅኦ። ኣምላኽ ይመስገን። ኣሜን። እዚ ዘረባ እዚ፣ እዚ መልእኽቲ እዚ እግዚኣብሔር ከሕልፍ ስለ ዝደለየ ከምዚ ክገብር ከሎ መጽሓፍ ቅዱስና ኣቐሚጥልና ኣሎ ማለት እዩ። ኣምላኽ ይመስገን። እግዚኣብሔር እንታይ ገይርልና ኣምላኽ መስገን ገንሸል። ገንሸል እዩ። እምበር ሰይጣን ፈትዮ ኮነ ንሰብ ዝለቆ ማለት እዩ። እግዚኣብሔር እንታይ ስለ ዝገበሮ? ርእሱ ስለ ዝጨፍለቆ። እቲ ሓንሳእ ዘተስፈዎ ተስፋ እግዚኣብሔር ናብ ፍጻሜ ስለ ዘምጽኦ ጥራሕ እዩ ከምኡ ዝኸውን ማለት እዩ። ኣምላኽ ይመስገን። ስለዚ እዚ ገንሸል እዚ ከምዚ እንዳበለ እናተገልጸ እናተገልጸ ክመጽእ ከሎ ኣብ ሓድሽ ኪዳን ኣብ መወዳእታ ኩላትና ከም ንፈልጦ ብዕሊ ክንገረሉ ጀሚሩ ማለት እዩ። ሓጢኣት ዓለም ዘርሓቕ ገንሸል ኣምላኽ እንዳተባሃለ ታግበረሉ ጀሚሩ፣ ክንገረሉ ጀሚሩ። ንደቂ እስራኤል እዚ ዘረባ እዚ ሕጂ ሓድሽ ነገር ኣይኮነን። ይፈልጥዎ እዮም። ካብ ግብፂ ክወፁ ከለዉ እግዚኣብሔር ብኸመይ ዝኣመሰለ ናይ ተኣምራት መንገዲ ገይሩ ከም ዘውፅኦም ነብሶም ምስክር እያ። ምክንያቱ እግዚኣብሔር እንታይ ኢልዎም? ነብሲ ወከፍ ዓመት ዓመት ፋሲካ ዝበዓለሉ ዝነበረ ምክንያት እንታይ እንድሕር ኢልና ሓደ ነገር ጥራሕ እዩ። ነታ ኣብ ግብፂ ተፈጸመ ዛንታ ከይትርሳዕ። ስኒ ምሽ? እዚ ዓመት ዓመት ኣብዕልዎ። ንምንታይ? ደቅኹም ክሓትኹም እንድዮም፣ ስለምንታይ ኢኹም ትገብርዎ ዘለኹም ክብልኹም እንድዮም። እግዚኣብሔር ነቦታትና ካብ ግብፂ ከውፅኦም ከሎ ገንሸል ፋስጋ ሓሪዶም ደም ኣብ ልዳቶም ለኽዮም ናይ ሞት መልኣኽ መፂኡ ነቲ ምልክት ደም ርእዩ ሓሊፍዎም ከይዱ። ኣብ ቤት ፈርዖን ኣብ ቤት ግብፃውያን እናኣተው ግና ንኩሎም ቀዚፉ በዚ ኢና ሓራ ወፂና ካብ ባርነት ኢልኩም ክትነግርዎም እዮም። ምናልባሽ ደቂ እስራኤል ካብ ግዜያዊ ባርነት ናይ ስጋ እዮም ሓራ ወፂኦም ማለት እዩ። ግናኸ ካብቲ ንደቂ ሰባት ናይ ዘለኣለም ገይሩ ሒዝዎም ዘሎ ሰይጣን ናይ መንፈሳዊ ዝኾነ ባርነት ሓራ ዘውፅእ ግና ኣምላኽ መስገን እቲ ክገሃዝ ዘለዎ ገንሸል ኣምላኽ ዝኾነ ክርስቶስ የሱስ ክሳዕ ምዃኑ ክሳዕ ዝግለጽ ከም ምንታይ? ከም ሓደ ሃይማኖታዊ ስርዓት ገይሮም ይሕልውዎ ነይሮም ደቂ እስራኤል ማለት። ዓመት ዓመት እዮም ዝገብርዎ ነይሮም። ክሳዕ ሕጂ ዝገብርዎ ኸዓ ኣለዉ ማለት እዩ። ካልኦትን ገና እቲ ገንሸል ኣምላኽ ዝኾነ ክርስቶስ ተገሊጹሎም ክንሶም ተገሊጽልና እዩ እናበሉ ኸዓ ስቲል ከዓ እንደገና ኸዓ ከምኡ ገይሮም ዘብዕሉ ኸዓ ኣይሰኣኑን እዮም ማለት እዩ። እቲ ሓሳብ ካብ ዘይምርዳእ ዝተላዕለ ማለት እዩ። ስለዚ ደቂ እስራኤል ብጣዕሚ ይገርመካ ናቶም ነገር። ንዓታቶም እኳ ሓድሽ ነገር ኣይኮነን። ናብ ቤተ መቕደስ ገንሸል ሒዝካ ምምጻእ ልሙድ ተርእዮ እዩ። ሓደ ሰብ ይብድል፣ በቃ መተዓረቂ ናብ ካህን ሒዙ ክመጽእ ናይ ግድን እዩ። ንካህናት ዓቢ ስራሕ እዩ። በቃ ናይ ነብሲ ወከፍ ሰብ ዘድመጸ ገንሸል ክትሓርድ፣ ንዕኡ ከተሰውእ፣ ንዕኡ ከተሕርር ክንደይ ጻዕሪ እዩ። በዓል ኣሮን መቸም ናይ በዓል ኣሮን ኣገልግሎት ብጣዕሚ ከቢድ ኣገልግሎት እዩ ነይሩ። So heavy፣ ናይ ብሓቂ። ናይ ብሓቂ ጻዕሪ ዘለዎ ማለት እዩ። ምስ ደም ክትውዕል ማለት ቀሊል ነገር ኣይኮነን። ካብ ከምዚ ዓይነት ጻዕሪ ዘዕረፈና ኣምላኽ ሽሙ ይባረክ። ኣሜን፣ ኣሜን። ባድላ ተኸዲና ከነገልግል ዝገበረና ጎይታ ማለት እዩ። ጎይታ ይባረክ። ከምኡ እዮም ዝገብሩ ነይሮም። ሙሉእ መዓልቲ ምስ ደም እዮም ጨቅ እዮም ዝውዕሉ ማለት እዩ። ነቲ ሓደ ተሕርሮ። ጆ ከዓ መፅእ፣ ከምዚ ሓጢኣት ገይሩ ምስ ክሰተው ኣይሰ፣ ንዓ በል ንስኻ። ሓደ ከዓ መፅእ። ከምኡ ክገብሩ ውዕሉ ነይሮም ማለት እዩ። ይርድኦም ይፅቡ ገይሩ ማለት እዩ። ሓጢኣት ዓለም ዘርሓ ገንሸል ኣምላኽ ክበሃል እንከሎ፣ ዋው። ከመይ ይኸውን ማለት እዩ? ንሕና ንፈልጥ ገንሸል ሒዝናያ ንኸይድ፣ ናብ ኣሮን ናብ ዘርኡ ኢና ነረክቦ። እቲ ሊቀ ካህናት ከኣ ከምዚ ገይሩ ምስ ኣምላኽ የተዓርቀና። ከመይ ይኸውን ማለት እዩ? ሓጢኣትና ዘርሕቐልና፣ እሞ ድማ ናትና ጥራሕ ደይኮነ፣ ናይ ኩሎም ኣህዛብ፣ ናይ ኩሉ ዓለም። I think ካብቲ ዝነበሮም ናይ ሃይማኖት ኣመላኽታ ዝተላዕለ ከይኮነ ይተርፍኒ፣ ኣይተረድእዎን ኢየሱስ። ኣይተረድእዎን። ንሳቶም ጽበዩ ዝነበሩ፣ እቲ ዝመጽእ ናይ ተስፋ ዘርኢ፣ እቲ ከምቲ ቀዳማይ ንዛረበሉ ዝነበርና ንዳዊት ዝተኣተወሉ ኪዳን፣ ኣብ ዙፋን ዝቕመጥ፣ መንግስቱ ዘለኣለማዊት፣ መንግስቱ መወዳእታ ዘይብላ ዝተባህለሉ ዘርኢ፣ እንታይ ክኾኑ እዮም ጽበዩ ነይሮም? ንሳቶም መጺኡ ኣብ የሩሳሌም ዙፋኑ ገይሩ ኮፍ ዝብል፣ ዝቕመጥ፣ ዝገዝእ፣ ኣብ ልዕሊ ኩሎም ኣህዛብ በትሩ ብጣዕሚ ስልጥንቲ ዝኾነት፣ ዝገዝእ፣ ዝጭፍልቕ፣ ከምኡ እዮም ጽበዩ ነይሮም። ገንሸል እዩ ዝኽብሎም ከሎ፣ ንሕና ንፈልጥ ገንሸል ሓጢኣት ምስ ገበርና ጥራሕ እዩ ገንሸል ዝበሃል ትዝ ዝብሎም ሰብ። ርዱእ ቋንቋ እዩ ነይሩ። ንብዙሓት እቲ መንፈሳዊ ብርሃን ዝረኸቡ ክቕበልዎ ከለዉ የርእየና ማለት እዩ። ኣምላኽ ይመስገን። ስለዚ እቶም ሰዓብቲ እኳ ከይተረፈ ናይ የሱስ ክርስቶስ ካብ ብሉይ ኪዳን ኣትሒዙ ተስፋ ዝተገብረሉ ንሱ ምዃኑ፣ እቲ ሓጢኣት ዓለም ዘርሕቕ ገንሸል ኣምላኽ ተባሂሉ ብዮሃንስ ዝተኣወጀሉ፣ እቲ እግዚኣብሔር ንኣብርሃም ክራኸቦ ከሎ ዝተወፈየ ድዑል ምዃኑ፣ እቲ ንደቂ እስራኤል ካብ ግብፂ ከውፅኦም ከሎ፣ ካብ ፈርዖን ሓራ ከውፅኦም ከሎ ዝተሰውአ ገንሸል ምዃኑ ብጋህዲ ንመብዛሕትኦም ኣይተረድኦምን። ስለዚ የሱስ ክርስቶስ ገንሸል ኮይኑ ስለ ገበን ህዝቦም ተቐዚፉ ኣየቋፅርናን ኢሎም ሶም። መን ሓሰቦ ኢሎም። ንሱ ምእንቲ ገበን ህዝበይ ቆሰለ ይብለና መጽሓፍ ቅዱስ ማለት እዩ። ግናኸ ስሌና ከም ዝተቐዝፈ ግና ንሕና እንታይ ገበርና ኢሎም ደቂ እስራኤል ኣየቋፅርና። መን እዩ? ኢሳያስ ከምኡ ኢሎ ማለት እዩ። ንምስክርና መን ኣመኖ? ቅልጽም እግዚኣብሔር ንመን ተጋህደሉ እናበለ ክዛረብ ከሎ ከምኡ ኢሎም ኣይተረድእዎን መብዛሕትኦም። እቶም ሰዓብቲ ዝበሃሉ፣ ምስ ዝመሃሩ ዝነበሩ፣ ደቀ መዛሙርቲ ዝበሃሉ ሰባት፣ ስዕብዎ ዝነበሩ ዝበሃሉ ሰባት ከይተረፈ፣ ከምዚ ኮይኑ ምስ ረኣይዎ ሲ ኣይተረድኦምን። ስምዑ ኢልዎም። ነቢያት ኮነ፣ መዝሙራት ኮነ፣ እዚ መጽሓፍ ቅዱስ ክንድዚ ሳይዝ ክህልዎ፣ ክንድዚ በዚሑ ዘሎ ሲ፣ ኩሉ እኮ ብዛዕባ ይዛረብ። ስለምንታይ እግዚኣብሔር ብዘመናት ውሽጢ ከም ዝገብር ነይሩ እንድሕር ኢልና፣ ንደቂ ሰባት ኣፕሮፕሬት ዝኾነ ታይም ይደሊ። ልክዕ ዝኾነ ግዜ ንዖም ዝርድኦም ቋንቋ፣ ነብሶም ብዝፍለጣ መንገዲ እግዚኣብሔር ክዛረብ ማለት እዩ። ኣምላኽ ይመስገን። ከምኡ እንዳገበረ እግዚኣብሔር ነቲ ዘተስፈዎ ተስፋ ናይ ምድሓን ከግህዶ ከሎ የርእየና። ስለዚ የሱስ ክርስቶስ ኢሎም፣ ክርስቶስ ሓሳረ መከራ ከም ዝጸግብ እሞ ናብ ክብረቱ ክኣቱ እዚ ናይ ግዲ ዶ ኣይኮነን በሎም። ካብ ሙሴ ኩሎም ነቢያት ሒዙ ኸዓ እቲ ብዛዕባኡ ኩሉ ኣብ ጽሑፋት ዘሎ ክትርጉመሎም ጀመረ ይብለና። ኣምላኽ ይመስገን። ስለዚ እግዚኣብሔር ይመስገን፣ መጽሓፍ ቅዱስና ክነግረና ከሎ እቲ ብነቢያትን ሕግን ዝተመስከረሉ ጽድቂ ኣምላኽ ሕጂ ብዘይ ሕጊ እንታይ ገበረ ይብለና? ተገልጸ ይብለና። እዚ ኸዓ ብመስዋእትነት የሱስ ክርስቶስ በቲ ብኡ ዝርከብ በጃ ምሕላፍ ብኸምኡ ሰባት ከም ዝጸድቁ፣ በዚ ኸዓ ሌላን ጉሌላን ከም ዘየለ መጽሓፍ ቅዱስ ነግረና ማለት እዩ። ኣምላኽ እንታይ እየ ድብል ዘለኹ? እግዚኣብሔር ነቲ ሓንሳብ ዘንቀዶ ናይ ዘለኣለም ሓሳብ ኣብ ዘፍጥረት ምዕራፍ 3 ዘተስፈዎ ተስፋ ንዑ እዩ ክሳዕ መወዳእታ ፈጺሙ። ሕጂ ዝስበኽ ስብከት እንድሕር ኣሎ ኮይኑ እሱ እዩ ዝስበኽ። ኣሜን ኣሜን። ዝእወጅ ኣዋጅ እንድሕር ኣሎ ኮይኑ እዚ ናይ እግዚኣብሔር ናይ ምድሓን ተስፋ እዩ ዝንገር ማለት እዩ። ካልእ ዋላ ሓንቲ ዝብሰር ብስራት ጥዑም ዜና እንድሕር ኣሎ ኮይኑ ካብዚ ጥዑም ዜና ንደቂ ሰብ ማንም የለን። ንሰብ ከዕርፎ ዝኽእል፣ ንሰብ ነብሱ ናብ ኣምላኽ መጺኣ ክትዓርፍ ዝገብሮ ካልእ ዋላ ሓንቲ ካልእ ጥዑም ዜና ዝበሃል የለን ብጀካ እዚ ማለት እዩ። ኣብ ክንዲ ሰብ፣ ኣብ ክንዲ ናይ ሰብ ሓጢኣት ኣምላኽ መስዋእቲ ዝኸውን እንታይ ከም ዝገበረ ማለት እዩ? ገንሸል ከም ዝሃበ ካብ ምዝራብ ዝበልጽ መልእኽቲ ፈጺሙ የለን። ኣሜን ኣሜን። ስለዚ ኣምላኽ ይመስገን፣ እቲ ብቐዳማይ ክመጽእ ዝነበሮ ወለዶታት ቆጺሩ ክመጽእ ዝነበሮ ዘርኢ ንብሎ ዝነበርና ሲ ኣብ መወዳእታ ምስ መጸ ድማ ገንሸል ኮይኑ ክግለጽ ከም ዝነበሮን ገንሸል ኮይኑ ኸዓ ንደቂ ሰባት ካብ ሓጢኣቶም ከድሕን ናይ እግዚኣብሔር ናይ ዘለኣለም ሓሳብ እዚ ምዃኑ ኢና ንርኢ ማለት እዩ። ኣምላኽ ኣብ ነፍሲ ወከፍ ወለዶ ኩሉ ግዜ ማለት እዩ፣ ነፍሲ ወከፍ ወለዶ በብናቱ ገይሩ ዝዛረበሉ ቋንቋ ኣለዎ፣ ሚንስ ኣለዎ እግዚኣብሔር። ሕጂ ነዚ ወለዶ እዚ ብኸመይ ገይሩ ከም ዘረድኦ ኣምላኽ ይፈልጥ እዩ። ኣሜን ኣሜን። ኣምላኽ ይፈልጥ ማለት እዩ፣ ከመይ ገይሩ ከም ዝዛረቡ። ሽዑ ኣምላኽ እኮ ብኸምዚ ሽዑ ምስ ሰማዕካ እንታይ ትብል? ኣንታ ናይ እግዚኣብሔር ኣሰራርሓስ ከመይ እዩ ትብል። ንዓኻ ዝረትዓካ ብኻልእ መንገዲ፣ ነቲ ሓደ ሓውኻ ዝበጽሖ ብኻልእ መንገዲ፣ ነቲ ሓንቲ ሓፍትኻ ዝበጽሓ ብኻልእ መንገዲ፣ ሽዑ ትግረም ማለት እዩ። ናይ እግዚኣብሔር ኣሰራርሓ ከመይ፣ እግዚኣብሔር ካብ ኣእምሮ ንላዕሊ ንብሎ ሽዑ ማለት እዩ። ከምኡ እንዳገበረ እዩ መጺኡ ክሳዕ ሕጂ ማለት እዩ። ኣምላኽ ይመስገን። ስለዚ ነቲ ናይ እግዚኣብሔር ናይ ዘለኣለም ሓሳብ ዝሓዝና ዘበልና ሰባት ኩላትና ኣምላኽ ይመስገን እንታይ ንግበር ማለት እዩ? ኣምላኽ ብዝፍለጠና መንገዲ፣ ብዝርዳኣና መንገዲ፣ ብንምስክረሉ መንገዲ፣ ብንእመነሉ መንገዲ፣ ፈጺምና ዘይንርስዖ መንገዲ ገይሩ ኩሉ ሻዕ ይራኸበና እዩ፣ ኩሉ ሻዕ ይዛረበና እዩ፣ ኩሉ ሻዕ ይግለጸልና እዩ። ኣሜን። ኣምላኽ ነፍስና ብዝርዳእ መንገዲ ገይሩ ዝዛረብ ኣምላኽ እዩ እሞኒ ሓንቲ ነገር እያ ካባና ድለ ማለት እዩ። ኣብቲ ናይ ኣምላኽ ሓሳብ ኣቲና ኣብኡ ብእምነታ ክንገብር ማለት እዩ፣ ጸኒዕና ክንመላለስ። ኣሜን ኣሜን። ብዘይ ብእምነት ንኣምላኽ እንታይ ክንገብሮ ኣይንኽእልን ኢና። ኣብ ኩሉ ጉዕዞና፣ ኣብ ኩሉ መገድና ከነግህዶ ኣይንኽእልን ኢና። ኣምላኽ ነቲ ኣቐዲሙ ዘተስፈዎ ናይ ምብጃው ተስፋ እዩ እንታይ ዝገብሮ ዘሎ ማለት እዩ? ክውንነት ዘልብሶ ነይሩ። እዚ መጽሓፍ ቅዱስ ስለምንታይ ክንድዚ ኮይኑ፣ ስለምንታይ በዚሑ እንድሕር ኢልና፣ በቃ ኣምላኽ ንደቂ ሰባት ከረድኦም ንደቂ ሰባት ማለት እዩ። ንደቂ ሰባት ዘረድኣሉ መንገዲ ከናዲ። ደቂ ሰባት በቃ እዚኣስ ብልክዕ ኣምላኽ ተዛሪብኒ ዝብሉላ ነገር ክረክብ ምእንቲ ኣምላኽ ክሳዕ ክንደዚ ዘመናት እናቆጸረ ማለት እዩ ኣብቲ ሓደ ሓሳቡ ይሰርሕ ነይሩ። ኣምላኽ ፈጺሙ ካብቲ ናይ ዘለኣለም ሓሳቡ እንታይ ኣይገበረን? ኣይቀየረን። ኣብ ነፍሲ ወከፍ ክፍሊ፣ ኣብ ነፍሲ ወከፍ ገጽ ናይ መጽሓፍ ቅዱስ እንረኽቦ ሓቂ እዚ ሓቂ እዚ ማለት ክሳዕ መወዳእታ ብዛዕባ እዚ ገንሸል እዚ፣ ብዛዕባ እዚ ተስፋ እዚ፣ ብዛዕባ እዚ ናይ ምብጃው ተስፋ እዚ፣ ብዛዕባ እዚ ናይ ምድሓን ተስፋ እዚ እዩ መጽሓፍ ቅዱስ ካብ መጀመርታ ገጽ ክሳዕ መወዳእታ ገጽ ዝዛረብ። ኣምላኽ ይመስገን። ኣሜን። እግዚኣብሔር ናብዚ ሓሳብ እዚ ስለ ዘእተወና ንኣምላኽ ኣዚና ክነመስግኖ ይግባኣና እዩ። ብዙሓት ነዚ ምኽሪ እዚ ኣየስተውዓልዎን። መጽሓፍ ቅዱስ ዛረብ ከሎ ኣብቲ ጽዋዕኹም እስከ ተመልከቱ ይብለና ማለት እዩ። ብዙሓት ለባማት፣ ብዙሓት ምሁራት፣ ብዙሓት ጥበበኛታት እንታይ ኣይገበሩን ይብለና? ኣይተጸውዑን ይብለና። ኣምላኽ ይመስገን። ኣምላኽ ግና ናይዛ ዓለም እዚኣ ጥበብ ምእንቲ ክሕፍር ማለት እዩ። ናይዛ ዓለም እዚኣ ትምክሕቲ ምእንቲ ክሰብር፣ ነቲ ኣነ ከምዚ እየ ዝብል ዝምክሓሉ ዘይብሉ ገለ ዘይኮነ እንታይ ገበረ ይብለና? ሓረየ ይብለና። ኣምላኽ ይመስገን። ስለዚ ክርስቶስ የሱስ ንዓና ምድሓን ክኾነልና፣ ጽድቂ ክኾነልና፣ ቅድስና ክኾነልና፣ ጥበብ ክኾነልና ምእንቲ ኣምላኽ ከምዚ ገይሩ ናብቲ ሓሳብ ዝኣተዎ ኪዳን የእትዩና ኣሎ። ኣምላኽ ይመስገን። ኣሜን። እግዚኣብሔር ይባረኽ። እስከ ንእግዚኣብሔር ከነመስግኖ ኢና። ስለዚ ናይ እግዚኣብሔር ናይ ዘለኣለም ሓሳብ፣ ስለቲ ዘይልወጥ ምኽሩ፣ ሕጂ እውን ኣምላኽ ኣብ ህይወትካ ዝኣመሞ ዝመደቦ ኣጀንዳ ምስ ኩነታት ኣይልውጦን እዩ እግዚኣብሔር። ኣሜን። ንዑ ብዝርዳእካ መገዲ ክቃንየካ፣ ከረዳእካ፣ ክዛረበካ ግና ግዜ እናመረጸ፣ ኩነታት እናመረጸ፣ ኣብ ኩነታትካ እናኣተወ፣ ንስኻ ብትርድኦ መንገዲ፣ ነፍስኻ ብዘይትኽሕዶ መንገዲ እግዚኣብሔር ክዛረበካ ይደሊ። እስከ ተራኸበኒ በልዎ። ኣምላኽ ይመስገን። ነፍሲ ወከፍ ሰብ እዚኣ ጸሎት ጽሊ ደሊ ኣሎ። የስ፣ እግዚኣብሔር በቲ ዝሓልፎ ኩነታት ኩሉ እናመጻኻ ተገለጸለይ። ሃለሉያ። መሊስካ እግዚኣብሔር ተራኸበኒ፣ መሊስካ እግዚኣብሔር መንገድታትካ ኣስተምህረኒ። ሃይማኖት ሒዝና ናይ ነገራት ምድግጋም ሒዝና ንመላለስ ሰባት ኣይኮናን። እግዚኣብሔር ኣብ ጸጽባሕ ሓድሽ ኣሕዋተይ፣ ኣሜን። የስ። ኣብቲ ረኺብናዮ ዘለና ናይ እግዚኣብሔር ሓሳብ ክንመላለስ ከለና እግዚኣብሔር ነንእዋኑ ዝኸውን ምስጋር ነንእካዮ እግዚኣብሔር ኣቦ። የስ፣ ኣብቲ ኣዳምን ሄዋን ብሕፍረት ብሓንከት እግዚኣብሔር ኣቦ ዝተሸማመቑሉ ሰዓት እግዚኣብሔር ኣቦ ዝተሸቕረሩሉ ሰዓት እግዚኣብሔር መጻሮት ገይሩ ዝገዝእ ዝነበረ ጨካን ገዛኢ እግዚኣብሔር ኣብኡ እግዚኣብሔር ኣቦ ገንሸል ብምሃብ እግዚኣብሔር ኣቦ የስ ካብ ናይ ሞት መልኣኽ ብምድሓን ኣብ ኩነታትኩም ውሽጢ እስከ ንእግዚኣብሔር ዓድሞ በዚ ሰዓት እዚ ጸውዕዎ እስከ ኣምላኽ ይመስገን። ሃሌሉያ። የእዳውና ሓፍ ኣቢልና ንጎይታ